ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና። ንኽትከታተሉና ድማ ንዕድም። ፈለማ ቀንዲ ነጥብታቱ። ሎሚ ድሮን ኢትዮጵያ ከም ዝተሓምሸሸ ዝምልከት ዝወጸ ሓበሬታን ኣብ ኣስመራ ዝተገበረ ኣገዳሲ ርክባት ዝምልከትን ብተወሳኺ ድማ ርክብ ኤርትራን ኣዘርባጃንን ከም ዝተኻየደን ኣብ ትግራይ ኣብ ልዕሊ ቤት ጽሕፈት ፕሬዚደንት ትግራይ ማለት ጀነራል ታደሰ ወረደ ዝተገበረ ተቃውሞ ዝምልከትን ኣብ ክልል ኣምሓራ ዞባ ምብራቕ ጎጃም ኣብ ከባቢ ሓደ ቤት ትምህርቲ ብዝተፈጸመ መጥቃዕቲ ሰብ ኣልቦ ነፋሪት ልዕሊ 100 ሰባት ከም ዝተቐተሉ ነበርቲ ምግላጾምን ኣሜሪካ ኣብ ጉዳይ ቀይሕ ባሕሪ ዘውጸቶ መግለጺ ዝምልከትን ፕሬዚደንት ዶናልድ ትራምፕ ንኣፍሪካ ክብሪ ከም ዘለዎ ምግላጹን ዝብሉን ካልኦትን ኣለውና። ክስካብ መወዳእታ ሓቢርኩምና ብምጽናሕ ነዛ ቻናል ሳብስክራይብ፣ ላይክ፣ ሸር ብምግባር ክትጅምርዎ ብኽብሪ ንዕድመኩም። ፕሬዚደንት ምምሕዳር ፍልስጤም ንጉጅለ ሓማስ ደቂ ከልቢ ክብል ብምግላጹ ነቶም ጅሆ ሒዝዎም ዘለዉ ሰባት ክፈትሖም ጠሊቡ። መሓሙድ ዓባስ ኣብ ምብራቓዊ ገማግም ኣብ ዘካየዶ ኣኼባ ብዛዕባ ኩነታት ቃዛ ብቁጥዐ ዝተሰነየ መግለጺ ዝሃበ ኮይኑ፣ ጉጅለ ሓማስ ዕጥቂ ክፈትሕን ምምሕዳር እታ ወሽመጥ እቲ ንሱ ዝመርሖ መንግስቲ ከርክብን ድማ ዝጸውዐ ኮይኑ፣ ድሕሪ ሓያል ዓመታት ብወገን ዓባስ ዝተዋህቦ ዘሎ ተሪር መግለጺ ንብዙሓት ወገናት ኣገሪሙ ኣሎ። ሓደ ላዕለዋይ መራሒ ሓማስ እቲ ፕሬዚደንት ኣጸያፊ ቋንቋ ብምጥቃም ንዓብዪ ክፋል ህዝቡ ምጽራፉ ኮኒኑ። እቲ ንፍሉጥ መራሒ ፍልስጤም ያሲር ዓራፋት ብምትካእ ስልጣን ዝተረከበ ዓባስ፣ ብሰንኪ ተግባራት እቲ ጉጅለ ህዝቢ ቃዛ ጉዳይ መጥቃዕቲ እስራኤል ከም ዝኾነ እዩ ዝኸስስ። ሓማስ ኣብ ዝሓለፈ ሰሙን እቲ ብእስራኤል ዝቐረበ ሓድሽ እማመ ምቁራጽ ተኹሲ ነጺግዎ ምንባሩ ዝፍለጥ ኮይኑ፣ እቲ እማመ እቲ ጉጅለ ዕጥቂ ክፈትሕን ንሽዱሽተ ሰሙን ምቁራጽ ተኹሲ ክግበር ከምኡ እውን 10 ኣብ ጅሆ ዝርከቡ 59 ሰባት ክፍትሑ ዝብል ይርከቦ። ወሽመጥ ቃዛ ካብ 2007 ኣብ ትሕቲ ቁጽጽር ናይቲ ብሓማስ ዝተመስረተ ምምሕዳር እያ ጸኒሓ። ምምሕዳር ፍልስጤም ብዛዕባ እስራኤል ኣብ ቃዛ ከካይዶ ዝጸንሐ መዕነዊ ኲናት ተሪር ተቃውሞን ግብረ መልስን ብዘይምሃቡ ብዙሓት ፍልስጤማውያን ክነቅፍ ምጽንሑ ይፍለጥ። ዓባስ ኣብ ከተማ ራማላ ኣብ ዝሃቦ ቁጥዐ ዝሓዘለ መግለጺ፣ ዕጡቓት ሓማስ ብረቶም ከርክቡ ተማሕጺኑ። ሓማስ ንገበናዊ ጎበጣ እስራኤል ኣብ ወሽመጥ ቃዛ ገበናት ክፍጸም ምኽንያት ሂብዋ ኣሎ። እቲ ዝዓበየ ካብቲ ምኽንያታት ድማ ሰባት ጅሆ ምሓዙ እዩ ክብሉ ይገልጹ ኣለዉ። ሓማስ ብወገኑ ምምሕዳር ፍልስጤም ምስ እስራኤል ከም ዝወገነ እዩ ክምጉት ዝስማዕ። እቲ ጉዳያት ጅሆ ክፍትሑን ህጹጽ ሰብኣዊ ረድኤት ናብታ ዝተኸረደነት ወሽመጥ ክኣቱን ዘኽእል ቀዳማይ ምቁራጽ ተኹሲ ድሕሪ ምብቅዑ፣ እስራኤል መጥቃዕቲ ዳግማይ ምጅማራ ይፍለጥ። ኣብ ፈለማ መጋቢት ጀሚሩ እውን ረድኤት ናብ ቃዛ ከይኣቱ ኣጊዳ እያ። እቲ ስጉምቲ ነቶም ተሪፎም ዘለዉ ጉዳያት ጅሆ ንምፍታሕ ኣብ ልዕሊ ሓማስ ጸቕጢ ንምፍታሕ ዝተወሰዱ ምዃኖም እዮም ሰብ መዚ እስራኤል ዝገልጹ። ኣብዚ ዳግማይ ዝተጀመረ መጥቃዕቲ ጥራይ ኣስታት 2000 ሰባት ከም ዝተቐተሉ ሰብ መዚ ጥዕና ቃዛ የመልክቱ። ሕቡራት ሃገራት ከም ዝበሎ ድማ እቲ 53 መዓልታት ዝገበረ እገዳ ሰብኣዊ ረድኤታት ነቲ ኣስታት ካብ 2.1 ሚልዮን ህዝቢ ዝበዝሕ እታ ወሽመጥ ንምድሓን ዘድልዮ መሰረታዊ ነገራት ከይረክብ ሓሪምዎ ከም ዘሎ የጠንቅቑ። ድሮ ድማ ጥሜትን ሕጽረት ሕክምናን ከጋጥም ጀሚሩ ከም ዘሎ እውን ይሕበር። ብሪጣንያ፣ ፈረንሳ፣ ጀርመን፣ እስራኤል ነቲ ዕጽዋ ደው ክተብሎ ትማሊ ረቡዕ ጸዊዐን ነይረን። ኣብቲ ዘውጽኦ ሓበራዊ መግለጺ ድማ እታ ሃገር ዓለም ለኻዊ ሕጊ ብምኽባር ንሲቪላውያን ረድኤት ክተብጽሕ ክትፈቅድ ተማሕጺነን። እስራኤል ግን ነዋርሕ ክጸንሕ ዝኽእል ሰብኣዊ ረድኤት ኣቐዲሙ ናብታ ወሽመጥ ከም ዝኣተወ ብምግላጽ ዝጠሓሰቶ ዓለም ለኻዊ ሕጊ ከም ዘየለ እያ ትምጉት። ኲናት ቃዛ ድሕሪ እቲ ሓሙስ 7 ጥቅምቲ 2023 ኣብ ውሽጢ እስራኤል ዝፈጸመቶ ሃንደበታዊ መጥቃዕቲ እዩ ተወሊዑ። ኣብቲ መጥቃዕቲ ኣስታት 1200 ሰባት ብዕጡቓት ሓማስ ክቕተሉ እንከለዉ፣ 251 ድማ ብጅሆ ክተሓዙ ተወሲዶም። እስራኤል ካብታ መዓልቲ ጀሚራ ኣብ ትቕጽሎ ዘላ ሓያል ወታደራዊ ግብረ መልሲ ድማ ልዕሊ 51,300 ፍልስጤማውያን ነበርቲ ቃዛ ከም ዝተቐተሉ ሰብ መዚ ጥዕና እታ ወሽመጥ ይገልጹ። ብኻሊእ ዜናና ድማ ኣብ ክልል ኣምሓራ ዞባ ምብራቕ ጎጃም ነበርቲ እቲ ከባቢን ምስክር ዓይንን ንቢቢሲ ዝሃብዎ መግለጺ፣ ሓሙስ 9 ሚያዝያ 2017 ብኣቆጻጽራ ግእዝ ኣብ ከባቢ ሓደ ቤት ትምህርቲ ብዝተፈጸመ መጥቃዕቲ ሰብ ኣልቦ ነፈርቲ ልዕሊ 100 ሰባት ከም ዝተቐተሉ ሓቢሮም። ኣብቲ ዞባ ወረዳ እናርጅ ኣብ ትርከብ ንእሽቶ ናይ ገጠር ከተማ ሓጹር ቤት ትምህርትን ገዛውቲ ንምህናጽን ንስራሕ ልምዓት ወጺኦም ዝነበሩ ሰላማውያን ሰባት ግዳይ ከም ዝኾኑ እቶም መሰኻኽር ዓይኒ ይዛረቡ። እንተኾነ እቲ መጥቃዕቲ ዝተፈጸመ ኣብቲ ከባቢ ኣብ ልዕሊ ተኣኪቦም ዝነበሩ ዕጡቓት ፋኖ እምበር ንጹሃት ነበርቲ ከም ዘይኮነ ምምሕዳር እቲ ከባቢ ንቢቢሲ ሓቢሩ። እቲ ምምሕዳር ሰላማውያን ሰባት ግዳይ ኮይኖም ዝብል ሓበሬታ ዝነጸጎ ኮይኑ፣ ኮሚሽን ሰብኣዊ መሰላት ኢትዮጵያ ነቲ ዝተገለጸ መጥቃዕቲ ይከታተሎ ከም ዘሎ ኣመልኪቱ። ነበርቲ ንቢቢሲ ኣብ ዝሃብዎ መግለጺ ድማ፣ እቲ መጥቃዕቲ ኣብታ ከተማ ሓጹር ሓደ መባእታዊ ቤት ትምህርቲ ንምዕራይ ዝተኣከቡ ሰባት ዕላማ ከም ዝተገበረ ሓቢሮም። ካልእ ኣብ ጥቕኡ ከም ዝነበረ ዝገለጸ ምስክር ዓይኒ ድማ፣ እቲ ሃንደበታዊ ትርኢት ስዒቡ ኣውያትን ዕግርግርን ስንባደን ተሰሚዑ ክብል ገሊጽዎ። እንታይ ከም ዘጋጠሞም ድማ ከም ዘይፈለጠ እዩ ዝገልጽ። ንሱ ዝርከቦም ኣብ ስራሕ ዝነበሩ ሰባት ናብቲ መጥቃዕቲ ዝተፈጸመሉ ከባቢ ዘምርሑሉ ብህይወት ዝተረፈ ሰብ ከም ዘየለ እዩ ዝገልጽ። ፍጹም ጸሊም ነገር እዩ ዝመስል። ኣብ ምሉእ እቲ ከባቢ ሰብ ዝበሃል የለን። ካብ ውሽጢ እቲ ዝወደቐ ዝቑዝም ሰብ ኣሎ። ሓደ ሰብ ይግዕር፣ ንወዲ ሰብ ኣዝዩ ዘሕዝን ተግባር እዩ ክብል ይገልጽ። ካልእ ድማ እቲ ዝፈረሰ ሓጹር ቤት ትምህርቲ እናጸገነ እንከሎ የማናይ ኢዱ ከም ዝተሃረመ ዝገለጸ ነባሪ፣ ከቢድ ፍንጀራ ከም ዝተሰምዐን ብዙሓት ሰባት ከም ዝተጎድኡን ገሊጹ። ኣእዋም ዝቖርጹን መስማር ዝሃርሙን ሳዕሪ ዝዓጽዱ ነይሮም ክብል ካልእ እቲ ምትእኽኻብ ዝገለጸ ምስክር፣ ቁጽሪ ዝሞቱ ብዙሓት ከም ዝኾኑ ይገልጽ። ካልእ ብዛዕባ እቶም ሬሳታት ዝተዛረበ ምስክር፣ ብዙሕ ግዳያት እቲ መጥቃዕቲ ሃንደበት ከም ዝሞቱን እቶም ዝሞቱ መብዛሕትኦም ድማ መናእሰያት ምዃኖም ይሕብር። እቶም እቶም መሰኻኽር ዓይኒ ልዕሊ 24 ቆሲሎም ናብ ሆስፒታል ከም ዝተወሰዱን መብዛሕትኦም ግን ኣብ ጥቓ ማእከል ጥዕና እታ ከተማ ምስ በጽሑ ከም ዝሞቱ እዮም ሓቢሮም። ልዕሊ 90 ሬሳታት ኣልዒሎም ብሞተር ብሽክሌታ ናብ ቤተ ክርስቲያን ከም ዝተጓዓዙ ካልእ ምስክር ዓይኒ ህጻናትን ኣረጋውያን ሓዊሱ ጠቕላላ ቁጽሪ ዝሞቱ 120 ዝበጽሖም ምዃኑ ሓቢሮም። ካብ 115 ክስካብ 120 ዝኾኑ ሬሳታት ተቐቢሮም ኣለዉ። ክስካብ ሕጂ መንነቶም ዘይተፈለጡ ሬሳታት ኣለዉ ይመስለኒ፣ ምኽንያቱ ድማ ኣብ ስንባደ ስለ ዝነበርና ኢሉ ይገልጽ። ካልእ እውን 57 ሬሳታት ክሳብ ዝእከቡ ኣብኡ ከም ዝነበሩ ቁጽሪ ዝሞቱ ልዕሊ 100 ክኸውን ከም ዝኽእል ገሊጹ። ብኻሊእ ዜናና ድማ ቀዋሚት ወኪል መንግስቲ ኤርትራ ኣብ ውድብ ሕቡራት ሃገራት ኣምባሳደር ሶፊያ ተስፋማርያም ትማሊ ምስ ቀዋሚ ወኪል ኣዘርባጃን ኣብ ውድብ ሕቡራት ሃገራት ርክባት ብምክያድ ኣብዚ ግዜ ተፈጢሩ ዘሎ ግጭታትን ቅልውላዋትን ብኸመይ ይፍታሕ፣ ውድብ ሕቡራት ሃገራት ከ ከም ውድብ ነዞም ሽግራት ንምፍታሕ እንታይ ታራ ክጻወት ኣለዎ ኣብ ዝብል ዘተን ርክባትን ከም ዘካየዱ፣ ከምኡ እውን ኣብ መንጎ ኤርትራን ኣዘርባጃንን ዲፕሎማስያዊ ሕውነት ንምፍጣር ክልቲኦም መራሕቲ ዘተን ርክባትን ኣካይዶም ይርከቡ ኣለዉ። ብተመሳሳሊ ዜናና ድማ ናይ ውድብ ሕቡራት ሃገራት ናይ ምግብን ሕርሻን ተጸዋዒ ቀርኒ ኣፍሪቃ ትማሊ ናብ ከተማ ኣስመራ ብምቕናዕ ምስ ሰበ ስልጣን መንግስቲ ኤርትራን ወክልቲ ውድብ ሕቡራት ሃገራትን ካልኦት ሰበ ስልጣናትን ርክባት ከም ዘካየዱ ኣብ ገጻቶም ኣስፊሮም ዝርከቡ ዘለዉ ኮይኖም፣ እዚ ትማሊ ኣብ ከተማ ኣስመራ ዝተኻየደ ርክባት ምስ ሚኒስተር ተስፋይ ገብረስላሴ መሬትን ማይን ኣከባብን ከምኡ እውን ምስ ወኪል ውድብ ሕቡራት ሃገራት ኣብ ኤርትራ ርክባት ተኻይዱ። ኣብቲ ዝተኻየደ ርክባት ናይ ውድብ ሕቡራት ሃገራት ትካል ምግብን ሕርሻን ምስ መንግስቲ ኤርትራ ዘለዎ ርክባት ኣብ ምዕባይን ኣብ ኤርትራ ዘሎ ኩነታት ምግብን ሕርሻን ዝምልከት እውን ሰፊሕ ዘተ ርክባት ከም ዘካየዱ ኣብ ገጻቶም ኣስፊሮም ይርከቡ ኣለዉ። ብኻሊእ ዜናና ድማ ኣብ ከባቢ ኢትዮጵያን ኤርትራን ጅቡትን ድሮን ከም ዝተሓሸሸት ይንገረሉ ኣብ ዘለወሉ እዋን፣ እዛ ድሮን እዚኣ ናይ ስለያ ተገልግል ድሮን ኮይና ዋንነታ ድማ ናይ ኢትዮጵያ ከም ዝኾነ ዘረጋገጸት ሓበሬታ ኣብ ዶብ ናይ ኢትዮጵያን ኤርትራን ጅቡትን ከባቢ ቡሬን ነዊሕ ደቓይቕ ድሕሪ ምዝንባያ ናብ ሰለስቲአን ሃገራት ዝዳወባሉ ከባቢ ሞሳዕሊ ዝተባህለ ጎቦ ማለት ከዓ ንኢትዮጵያን ኤርትራን ጅቡትን ብዘዳውብ ዝተተኮሰላ ጥይት ድዩ ወይ ከዓ ምኽንያቱን ጠንቂ ከይተፈለጠ ክትሕምሸሽ ክኢላ ኣላ ክብል እቲ ሓበሬታ ወሲኹ ገሊጹ ዘሎ ኮይኑ፣ ምናልባት ናብ ልኡላዊ ግዝኣት ኤርትራ ወይ ከዓ ጅቡቲ ኣትያ እንተኾይና ባሕሪ እዮም ተወቒዓ ክትኸውን ከም ትኽእል እያ እቲ ሓበሬታ ዝገልጽ ዘሎ። ኣብዚ ሕጂ እዋን ኣብ ኢትዮጵያ ዘለዋ ድሮናት መብዛሕትአን ስራሓት ቻይናን ቱርክን ኢራንን ኮይነን ናይ ቴክኒክ ሰብ ሞያ ግን ዋሕዲ ስለ ዘለወን ኣብይ ኣሕመድ ዓሊ ብዙሓት ድሮናት ብዙሓት ካብ ጥቕሚ ወጻኢ ኮይነን ከም ዘለዋ እዩ ክንገር ጸኒሑ። ምናልባት እዘን ድሮናት እዚኣተን እውን ናይ ቴክኒክ ሞያ ስለ ዝጎደለን ብዘጋጠመን ናይ ቴክኒክ ሕጽረት ተሓምሺሻ ክትኸውን ከም ትኽእል ዘሎ ተኽእሎ ዝዓበየ እዩ። ናበይ እንታ? ናበይ ድዩ? እቲ በትሪ መተው ይወየ። ከምዚ ኣታታኹም ከምዚ እንዳዝርዎ። ከምዚ ከም ተዝርዎ ናብዚ ክቀርጾ ማለት እዩ። ከምዚ እኮ ክንቀርጾ። ናብዚ ዝሮ። እቲ ሰብ ናብዚ ይምጻእ። ንዓይ ድኻ ምሳኒ። እሺ። ስለዚ ኣንቲ ዓንቶ እናተነጋገርናዮ ዝመጻና፣ ተደጋጋሚ ናብዚ ቤት ዕዮ እዚ ጥርዓን ኣቕሪብና ኢና። ተደጋጋሚ፣ ተደጋጋሚ፣ ተደጋጋሚ ጥርዓን ኣቕሪብና ኢና። ሕዚ እውን መፍትሒ ኣለሻ ኢና መጺና ዘለና። መፍትሒ ኣለሻ። ብኻሊእ ዜናና ድማ፣ ኣብ ቱርክ ብዘጋጠመ ምንቅጥቃጥ ምድሪ ኣብ ሰብን ንብረትን ጉድኣት ከም ዝወረደ ተገሊጹ። በቲ ኣብ ዓባይ ከተማ ኢስታንቡል ዘጋጠመ 6.2 ዝዓቐኑ ምንቅጥቃጥ ምድሪ 151 ሰባት ከም ዝቖሰሉን ህንጻታት ከም ዝዓነወ ጸብጻባት ካብታ ሃገር ሓቢሮም። ህይወት ናይ ምድሓን ህጹጽ ጻዕርታት ይካየድ ከም ዘሎ እቲ ፕሬዚደንት ገሊጹ ኣሎ። ፕሬዚደንት ዶናልድ ትራምፕ ንኣፍሪቃን ህዝባን ክብረት ከም ዘለዎ ኣማኻሪ ጉዳያት ኣፍሪቃ ተዛሪቡ። ማሳድ ፓውሎስ ንቢቢሲ ኣብ ዝሃቦ ቃል፣ ዋላ እኳ ምምሕዳር ትራምፕ ንኣፍሪቃ ዝወሃብ ዝነበረ ደገፍ ኣሜሪካ እንተቋረጸ፣ እታ ኣህጉር ኣገዳስነት ከም ዘለዋ ገሊጹ። ፕሬዚደንት ጋና ንላዕለዋይ ዳኛ እታ ሃገር ካብ መዝነቱ ምስንባቱ ፖለቲካዊ ምትእትታው እዩ ክብሉ ተቓወምቲ ነቒፎምዎ። ሓድሽ ፕሬዚደንት ሃገር ጆን ማሃማ እቲ ዘይተገለጸ ክስታት ክቐርበላ ዝጸንሐት ዳኛ ኮረተሪ ካብ መንበሪኣ ብረቡዕ ከም ዘልዐላ ኣፍሊጡ። ኣብ ልዕሊኣ ምርመራ ክግበር ምዃኑ እውን እቲ ፕሬዚደንት ኣመላኺቱ ኣሎ። ሩስያ ኣብ ምብራቓዊ ዩክሬን ብዝፈጸመቶ ሓድሽ መጥቃዕቲ ሰብ ኣልቦ ነፈርቲ ብውሕዱ ትሽዓተ ሰባት ከም ዝተቐተሉ ሰብ መዚ ሓቢሮም። እቲ ኣብ ከተማ ማሃርነት ዝተኻየደ መጥቃዕቲ ንሓንቲ ሰራሕተኛ ተመላልስ ዝነበረት ኣውቶቡስ ዕላማ ዝገበረ ምንባሩ እቶም ሰበ ስልጣን ገሊጾም። ብኻልእ ወገን ወኪል ብሪጣንያ፣ ጀርመን፣ ፈረንሳይ፣ ዩክሬን፣ ኣሜሪካ ዝትፈሉ ዘለዉ ነቲ ኲናት ሰላማዊ ፍታሕ ንምርካብ ዝዓለመ ርክብ ኣብ ለንደን ይካየድ ከም ዘሎ ተፈሊጡ ኣሎ። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ፣ ሰላም እናተመነና በብዘለኹሞ ሰላም ንዓኹም ይኹን። ሰላም።